ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓማስ ኣብ እስራኤል መጥቃዕቲ ኣብ ዝፈጸመሉ እዋን ዝተቐትሉ ሰለስተ እስራኤላውያን ሬሳታቶም ኣብ ውሽጢ ቓዛ ምርካቡ፣ ፖሊስ ለንደን ብገበን ዕግርግር ዝጠርጠሮም ኤርትራውያን ስእሎም ምዝርግሑ፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ ኢትዮጵያ ዝገብሮ ዘሎ ምብጻሕ ብዝምልከት ወጺኡ ዘሎ ጸብጻብ፣ ህወሓት ብዛዕባ ምስ ብልጽግና ዝገብሮ ዘሎ ርክባትን ብዛዕባኡ ዝተዘርግሐን ኣመልኪቱ ሂብዎ ዘሎ መልስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስትሪ ምክልኻል እስራኤል፣ ወተሃደራት እስራኤል ሬሳታት ሰለስተ ብሓማስ ተታሒዞም ዝነበሩ ጅሆ ኣብ ቃዛ ከም ዝረኸበ ኣፍሊጡ። እቶም ሬሳታት ናይ ሻንሎክ፣ ኣሚት ቡስኩላንን ኢትዛክ ግለንተርን ምዃኖም እውን ተፈሊጡ ኣሎ። መግለጺ ሚኒስትሪ ምክልኻል እታ ሃገር ከም ዘመልክቶ፣ ኣብ መጥቃዕቲ ሓማስ ኣብ ዝተፈጸመሉ መዓልቲ ከም ዝተቐትሉን ሬሳታቶም ድማ ናብ ቃዛ ተወሲዱ ከም ዝጸንሐን ኣብኡ ተሓቢኡ ምንባሩን እዩ ሓቢሩ። ማዕከናት ዜና እስራኤል ዘርጊሐንኦ ኣብ ዘለዋ ዜናታት ድማ፣ እቶም ሬሳታት ኣብ ናይ ትሕቲ ምድሪ ናይ ሓማስ መተሓላለፊ ኣንደራት ከም ዝተረኽበ እየን ገሊጸን። ሓማስ ኣብቲ ብ7 ጥቅምቲ 2023 ኣብ ልዕሊ እስራኤል ዝፈጸሞ መጥቃዕቲ 1200 ሰባት ዝቐተለ ኮይኑ፣ 252 ዝበጽሑ ድማ ጅሆ ሒዝዎም ናብ ቃዛ ተመሊሱ እዩ። ካብዚኦም ድማ ብርክት ዝበሉ ሬሳታት ይርከብዎም። ቀዳማይ ሚኒስተር ቤንያሚን ነታንያሁ ከኣ ነዚ ሕጂ ርኽበት ናይዞም ሰለስተ ሬሳታት ልቢ ዝሰብር ዜና ክብል እዩ ገሊጽዎ። ንሱ ኣብ መግለጺኡ፣ ዜጋታትና ሞይቶም ይኹኑ ብህይወት ክንመልሶም ኢና ክብል ወሲኹ ሓቢሩ። ሚኒስትሪ ምክልኻል እስራኤል ድማ ወተሃደራት እስራኤል ብለይቲ ኣብ ዘካየድዎ ስርሒት እቶም ሬሳታት ከም ዝተረኽቡ ኣፍሊጡ ኣሎ። ብመሰረት ክሳብ ሕጂ ተዘርጊሑ ዘሎ ጸብጻባት ድማ፣ ሬሳታት ናይዞም ሕጂ ተረኺቦም ዘለዉ እስራኤላውያን ቅድሚ ናብ ቃዛ ምውሳዱ ኣብ ጥቓ እቲ መጥቃዕቲ ዝተፈጸመሉ ፌስቲቫል ኖቫ ከም ዝተቐተሉ እዩ ዝግለጽ። ኣብቲ ናይ ሽዑ ፌስቲቫል 360 ሰባት ብሓማስ ከም ዝተቐትሉ ይዝከር። ሓማስ ክሳብ ሕጂ ኣብ ትሕቲ ኢዱ 125 እስራኤላውያን ጅሆ ሒዙ ከም ዘሎ ዝፍለጥ ኮይኑ፣ ሃለዋቶም ክሳብ ሕጂ ኣይፍለጥን እዩ። ሬሳ እቶም ሰለስተ ድሕሪ ምርካቡ፣ ብስድራ ቤታት ናይቶም ጅሆ ተታሒዞም ዘለዉ ዝተመስረተ ሓደ ጉጅለ፣ ብሓዘን ርእስና ኣድኒና፣ ልብና ድማ ተሰቢሩ ኣሎ። ብሽበራዊ ሓማስ እዮም ተቐቲሎም። መንፈስ ምዉታትና ግን ምሳና ይነብር ኣሎ እዩ ኢሉ። ከም ዝዝከር፣ ቅድሚ ገለ ኣዋርሕ ኣብ መንጎ ሓማስን እስራኤልን ኣብ ዝተገብረ ስምምዕ ተኹሲ ደው ምባል፣ 105 ጅሆ ዝተታሕዙ ተፈቲሖም ነይሮም እዮም። ከም ግብረ መልሲ ድማ፣ 240 ፍልስጤማውያን ካብቲ ኣብ እስራኤል ዝርከብ ኣብያተ ማእሰርቲ ተፈቲሖም እዮም። ነቶም ሕጂ ተሪፎም ዘለዉ ጅሆ ዝተታሕዙ እስራኤላውያን ብዝምልከት ድማ፣ ወተሃደራዊ ክንፊ ሓማስ፣ እቶም ጅሆ ዝተታሕዙ ክፍትሑ እንድሕር ኮይኖም፣ ንህዝብና ፍትሓዊ ኣማራጺ ክቐርብ ኣለዎ ብምባል እዩ መሊሱ ዝርከብ። እስራኤል ኣብ ልዕሊ ቃዛ ኣብ ዘካየደቶ መጥቃዕቲ ክሳብ ሕጂ ልዕሊ 35,000 ሰባት ህይወቶም ስኢኖም እዮም። ውድብ ሕቡራት ሃገራት ኣስታት 2.2 ሚልዮን ፍልስጤማውያን ከቢድ ሕጽረት መግቢ ከም ዘጋጠሞምን መጽለሊ ሓዊሱ ካልእ ደገፋት ከም ዘድልዮምን ይገልጽ። ብ30 ታሕሳስ ኣብ ዝሓለፈ ዓመት ኣብ ካምበርዌል ደቡብ ለንደን ኣብ ዝተፈጥረ ባእስን ዕግርግርን ብገበን ዝተጠርጠሩ ሓሙሽተ ኤርትራውያን ይድለዩ ከም ዘለዉ ፖሊስ እታ ከተማ ኣፍሊጡ። እቲ ትማሊ ዝተዘርግሐ ነቶም ጥርጡራት ኣብ ትሕቲ ቀይዲ ንምውዓሎም ምትሕብባር ህዝቢ ዝጽውዕ መግለጺ ፖሊስ፣ ኣብቲ ዕግርግር ልዕሊ 100 ሰባት ገሊኦም ኣባትርን ካልእን ዓጢቖም ነቲ ኣዳራሽ ላይት ሃውስ ከም ዘጥቅዑ ይኸስስ። ድሕነት ህዝቢ ንምዕቃብ ኣብቲ ቦታ ዝተረኽቡ ኣባላት ፖሊስ በቶም ሰልፈኛታት መጥቃዕቲ ከም ዝተፈነወሎምን ብሰንኩ ድማ ኣርባዕተ ኣባላት ክሳብ ሃለዋት ምጥፋእ ዝበጽሕ ነባሪ መጉዳእቲ ከም ዝወረዶምን መግለጺ ፖሊስ ወሲኹ የመልክት። ነቲ መርመራ ዝመርሕ ዘሎ ቀንዲ መርማሪ ገበን ስያን ቶማስ፣ ኣብቲ ዕለት ኣብ ልዕሊ እቶም ኣብቲ ኣዳራሽ ተረኺቦም ንህዝቢ ንምክልኻል ዝወፈሩ ኣባላት ፖሊስ ዝወረደ መጥቃዕቲ ዛጊት ካብ ዝረኣኽዎ እቲ ዝኸፍአ እዩ ክብል ገሊጽዎ። መርማሪ ቶማስ ወሲኹ፣ ምስዚ ናዕቢ ብዝተኣሳሰር ክሳብ ሕጂ ብዝተፈላለየ ገበናት ዝተጠርጠሩ 44 ሰባት ኣብ ቀይዲ ኣእቲና ኣለና። ምዕባለታት ብምግባር መርመራ ክንቕጽል ኣለና። ይኹን እምበር ክነለልዮምን ኣብ ቀይዲ ክነውዕሎምን ሓገዝ ህዝቢ የድልየና እዩ። ብርክት ዝበሉ ጥርጡራት ኣለዉ ኢሉ። ብዝተፈላለየ መንገድታት ዝተረኽበ ኣሳእል ሓሙሽተ ጥርጡራት ድማ ፖሊስ ለንደን ኣብ ወግዓዊ መርበብ ሓበሬታኡ ዘርጊሑ ኣሎ። ኣብቲ ዕለት ኣብ መንጎ ኤርትራውያን ተቓወምትን ደገፍትን ንዝተፈጥረ ዕግርግር ንምህዳእ፣ ድሕነት ሰባት ንምሕላውን ብርክት ዝበሉ ሓይሊ ፖሊስ ከም ዝተዋፈረ ኣብቲ እዋን ፖሊስ ገሊጹ ነይሩ እዩ። ሽዑ ንሽዑ ድማ ንኣባላት ፖሊስ፣ ዝተፈላለዩ ሰራሕተኛታት ድሕነትን ብምህራምን ኣብ ሰብን ንብረትን ዕንወት ብምውራድ ዝተጠርጠሩ ሸሞንተ ሰባት ከም ዝተታሕዙ እውን ኣብ እዋኑ ተገሊጹ ምንባሩ ይዝከር። ኣብ ዝሓለፈ ዓመት ብፍሉይ ኣብ መንጎ ደገፍትን ተቓወምትን ኤርትራውያን ኣብ ዝተፈላለዩ ኣጋጣሚታት ኣብ ከተማታት ኤውሮጳ፣ ኣሜሪካን ካናዳን ዕግርግርን ምትፍናንን ክረአ ጸኒሑ እዩ። ብተመሳሳሊ ኣገባብ እውን ኣብ ዝሓለፈ ሰሙን ፖሊስ ሃገረ ሆላንድ ኣሳእል ናይቶም ብ17 ለካቲት ኣብ ከተማ ዘሄግ ኣብ ዝተኻየደ ናዕቢ ተሳቲፎም ዝበሎም ጥርጡራት ዘርጊሑ ነይሩ እዩ። ኣብ ካናዳ እውን ኣብ መስከረም ኣብ ካልጋሪ ኣብ ዝተኻየደ ከቢድ ዕግርግር ኣብ ሰብን ንብረትን ከቢድ ዕንወት ከም ዘውረደ ብምግላጽ፣ ኣብቲ ኩነታት ብዝተፈላለየ ተራ ተሳቲፎም ዝበሎም 16 ሰባት ኣሳእሎም ዘርጊሑ ምንባሩ ይዝከር። ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ ኢትዮጵያ ኣብ ዝጸንሓሉ ምስ ሰበ ስልጣን መንግስቲ ፈደራል፣ መራሕቲ ትግራይ፣ ተቃወምቲ ኦሮምያን ዲፕሎማሰኛታት ሕብረት ኣፍሪቃን ተራኺቡ ሰፋሕቲ ዘተ ከም ዘካየደ ተሓቢሩ። ኣብቲ ን2 ዓመታት ዝጸንሐ ደማዊ ኲናት ትግራይ ንምቁራጽ ዝተበጽሐ ስምምዕ ፕሪቶርያ ዓቢ ተራ ከም ዝተጻወተ ዝንገረሉ ማይክ ሃመር፣ ምስቲ ስምምዕ ዘተኣሳሰሩ ዛጊት መዕለቢ ዘይረኸቡ ኣዘራረብቲ ጉዳያት ብፖለቲካዊ ዘተ ንምፍታሕ ጻዕሪ ይገብር ከም ዘሎ ይዝረብ። ብፍላይ ብዕጡቓት ዝተታሕዙ ሰፋሕቲ ግዝኣታት ትግራይ ናብ ንቡር ንምምላስን ልዕሊ 1 ሚልዮን ዝኾኑ ተመዛበልቲ ናብ መረበቶም ምምላስን ዛጊት ኣገደስቲ ጉዳያት ምዃኖም እውን ተገሊጹ ኣሎ። ምስ ምፍታሕ ዕጥቂ ተኣሳሲሩ እውን ካልእ ቀንዲ ኣጀንዳ ከም ዝተላዕለ ይግለጽ። ኣብ ደቡብ ትግራይ ዝተመስረቱ ዘይሕጋዊ ምምሕዳራት ከም ዝፈረሱን ዕጡቓት ከም ዝተበተኑን ዝግለጽ ኮይኑ፣ እቲ ስጉምቲ ኣብ ከባቢታት ወረዳ ጸለምትን ኣብ ዞባ ምዕራብ ትግራይ ክቕጽል ምዃኑን እውን ይሕበር ኣሎ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ብትዊተር ኣብ ዘርግሖ ሓበሬታ፣ ማይክ ሃመር ምስ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብ መቐለ ከም ዝተጓዕዘን ምስ መራሕቲ ክልል ትግራይ ተራኺቡ ኣብቶም ቀንዲ ብድሆታትን ቀጻሊ ስጉምታትን ከም ዘተየ ገሊጹ። ጌታቸው ረዳ ወሲኹ፣ ኣብ ዝሓጸረ እዋን ዘጋጥም ዘሎ ጸገማት ንምፍታሕ እቲ ኣፈጻጽማ ዳግም ምግምጋም ከም ዘድሊ ኣብ ምርድዳእ ከም ዝበጽሐ እውን ሓቢሩ። ኣብ ስምምዕ ፕሪቶርያ ልዑል ግደ ዝተጻወተ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ብዛዕባ ኣተገባብራ ስምምዕ ፕሪቶርያ ኣመልኪቱ ምስ ሰበ ስልጣን ፈደራል እውን ከም ዝተዘራረበ ኣመልኪቱ ኣሎ። ብጀካ እዚ እውን ድሕሪ እቲ ኲናት ንመራሕቲ ፈደራልን ትግራይን ዘካትዕ ዘሎ ጉዳይ ዕጥቂ ምፍታሕ ኣመልኪቱ ምስ ኮሚሽነር ኮሚሽን ተሃድሶ ዝኾነ ተመስገን እውን ከም ዝተዘራረበ ተገሊጹ። ተመስገን ኣብ ኤክስ ኣብ ዘስፈሮ ጽሑፍ፣ ኣሜሪካ ኣብ ህንጸት ሰላም፣ ጻዕርታት ምፍታሕ ዕጥቂ፣ ምፍናው ናብ ሕብረተሰብን ንምውህሃድን እትገብሮ ዘላ ደገፍ ኣበርቲዓ ክትቅጽለሉ እዩ ተማሕጺኑ። ማይክ ሃመር ኣብተን ዕጥቃዊ ጎንጽታት ዝካየደለን ዘሎ ክልላት ኣምሓራን ኦሮምያን ዝፍጸም ዘሎ ግህሰት ሰብኣዊ መሰላት ኣመልኪቱ እውን ምስ መንግስቲ ፈደራል ከም ዝተዘራረበ ጸብጻባት ይሕብሩ። መራሕቲ ህወሓት ብዝተፈላለያ ማዕከናት ውድቦም ምስ ብልጽግና ክጽንበር ይዳሎ ከም ዘሎን ኣብ መንጎኦም ድማ ዘይምስምማዕ ከም ዘሎ ዝገልጽ ዝተዘርግሐ ዜናታት ካብ ሓቂ ዝረሓቐ እዩ ብምባል መልሲ ከም ዝሃበሉ ኢትዮጵያን ሪፖርተር እትበሃል ማዕከን ገሊጻ። እታ ማዕከን ዘርጊሓቶ ኣብ ዘላ ዜና፣ መራሕቲ ህወሓትን ብልጽግናን ኣብ ሰሜን እታ ሃገር ዘለዉ ዘይተፈትሑ ሰፋሕቲ ጉዳያት ንምፍታሕ ተኸታታሊ ክልተኣዊ ኣኼባታት ምግባር ይቕጽሉ ምህላዎም ኣፍሊጣ። እታ ማዕከን ቀጺላ፣ ኣብዚ ሰሙን ብኣደም ፈራሕ ዝምራሕ ልኡኽ ብልጽግና ናብ መቐለ በጺሑ ምስ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ኣብ ዝገበሮ ርክብ ኣብ ዝተፈላለዩ ኣጀንዳታት ከም ዝተሰማምዐን ኣብ ቀጻሊ እውን ተወሳኺ ምዝርራባት ከካይዱ ኣብ ምርድዳእ ተበጺሑ ምህላዉ ሓቢራ ኣላ። ብዛዕባ እቲ ኣብ ውሽጢ ህወሓት ምፍልላይ ኣሎ ዝብል ድማ፣ ህወሓት ኣብ ውሽጡ ምፍልላይ ከም ዘየለን ምስ ብልጽግና እውን ክሕወስ ዝኾነ መደብ ከም ዘይብሉን ምስ ብልጽግና ዝግበር ዘሎ ዝርርባት ድማ ነቲ ዘሎ ሽግራት መፍትሒ ንምንዳይ ጥራይ ከም ዝኾነ እውን ከም ዝጠቐሰ እያ እዛ ማዕከን ጽሒፋ እትርከብ። ከም ዝፍለጥ ህወሓት ኣብ ዝሓለፈ ቀረባ መዓልታት ንሓንቲ ዶቼ ቬለ እትበሃል ናይ ጀርመን ማዕከን ዘርጊሓቶ ዝነበረት ኣብ መንጎ ህወሓት ምክፍፋል ኣሎ ዝብል ዜና እውን ካብ ሓቂ ዝረሓቐ ጠቐነ እዩ ብምባል መልሲ ሂብሉ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።